ላዕለዋይ ልኡኽ መንግስቲ ኤርትራ ኣብ ዝተኻየደ ስነ ስርዓት ምፍናው መራሒ ሰውራ ኩባን ፕሬዚደንት ኩባን ነበር ፊደል ካስትሮ ተሳቲፉ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዘጠቓልል ላዕለዋይ ልኡኽ መንግስቲ ኤርትራ ብቐዳም 3 ታሕሳስ ንኽብሪ ካስትሮ ኣብ ከተማ ሳንቲያጎ ዴ ኩባ ኣብ ዝተኻየደን ሓያሎ መራሕትን ወከልትን ሃገራት ኣብ ዝተሳተፍዎን ህዝባዊ ሰልፊ ተኻፊሉ። ብዘይካዚ ብሰንበት 4 ታሕሳስ ኣብታ ከተማ ኣብ ዝተኻየደ ወግዓዊ ስነ ስርዓት ተረኺቡ ብስም ህዝብን መንግስትን ኤርትራ ሓዘኑ ገሊጹን ዕምባባ ኣንቢሩን። ፕሬዚደንት ኩባ ነበር ፊደል ካስትሮ ብ25 ሕዳር ኣብ መበል 90 ዓመት ዕድሚኡ ከም ዝዓረፈ ዝዝከር እዩ። ኩባ ብመሪሕነት ፊደል ካስትሮ ነቲ ንልዕሊ 50 ዓመታት ኣብ ልዕሊኣ ዝጸንዐ እገዳን ምኽርዳንን ተጻዊራን መኪታን ናጽነታን ሉዓላውነታን ክትዕቅብ ከምኡውን ኣብ መስርሕ ምርግጋጽ ማሕበራዊ ፍትሒ ድልዱል ሰረት ዘንጽፉ ዓበይቲ ማሕበረ ቁጠባዊ ዓወታት ክትጎናጸፍ ዝበቕዐት ሃገር እያ። ላዕለዋይ ልኡኽ መንግስቲ ኤርትራ ኣብ ኩባ ኣብ ዝጸንሓሉ ምስ ዝተፈላለዩ ሰበ ስልጣን እታ ሃገር ተራኺቡ ኣብ ምምዕባል ክልተኣዊ ዝምድና ክዝቲ ምዃኑ ተፈሊጡ ኣሎ። ኣብ ሽናራ ንኡስ ዞባ ከረን ቅጥዒ ዝሓቶ ረቋሒታት ዘማልኡ 57 ደቂ ኣንስትዮ ዝርከብኦም 206 ነበርቲ ብ4 ታሕሳስ መሬት ጤሳ ተዓዲሉ። ኣብቲ ስነ ስርዓት ሓላፊ ጨንፈር መሬት ዞባ ዓንሰባ ኣቶ ጎይትኦም ወልደኣብዝጊ ኣብ ዘስምዖ ቃል፣ ብመሰረት ኣዋጅ 58/1994 ነፍሲ ወከፍ ዜጋ ማዕረ ተጠቃምነት መሬት ከም ዘለዎ ጠቒሱ፣ ንመንበሪ፣ ንንግዳዊ ትካል፣ ንማሕበራዊ ኣገልግሎታትን ካልእን ዝውዕል መሬት ብጠቕላላ 565 ቃጽዕታት ከም ዝተዳለወ፣ ድሮ ድማ እቲ ቀዳማይ ገጽ ምዕዳል ከም ዝተተግበረ ኣብሪሁ። ዝተዋህበ መሬት ኣብቲ ዝተመደበሉ መዓላ ጥራይ ክውዕል ዝግባእ ዝበለ ኣቶ ጎይትኦም፣ ብኢደ ዋኒንካ ናብ ካልእ መዓላ ምቕያር፣ ምሻጥን ምልዋጥን ከም ዘይፍቀድን ሕጋዊ ተሓታትነት ከም ዘኸትልን ኣነጺሩ። ኣቶ ጎይትኦም ኣብ መወዳእታ፣ ብዘይካቲ ዝተዓደለ ብርእሰ ውጥን ዝተወደአ እኹል ቃጽዕታት ተዳልዩ ከም ዘሎ ብምግላጽ፣ ኣብ መስርሕ ምጽፋፍ ሰነዳቶም ዝርከቡ ነበርቲ ኣብ ቀረባ መጻኢ ክወሃብ ምዃኑ ሓቢሩ። ኣመሓዳሪ ምምሕዳር ከባቢ ባዶ 3 ከረን ኣቶ ስዒድ ጅምዕ ብወገኑ፣ መስርሕ ምዕዳል መሬት ኣብ መንጎ ጎረባብቲ ንዝጸንሐ ምስሕሓብ ናይ መሬት ዘወግድን ስኒት ብምንጋስ ምዕባለ ዘረጋግጽን ምዃኑ ብምጥቃስ፣ ብቕልጡፍ ኣብ ባይታ ክትግበር ጸዊዑ። መሬት ጤሳ ዝተዓደሉ ነበርቲ ብወገኖም፣ ጎኒ ጎኒ እቲ ዝተኻየደ መስርሕ ምዕዳል መሬት፣ ምስ ከተማ ከረን ዘራኽብ ጽርግያ ክስርሓሎም፣ ከምኡውን ተበጋጊሱ ዝነበረ ምዝርጋሕ መስመር ኤሌክትሪሲቲ፣ ምሕዳስ ዲጋን ዝቕጽለሉ ኩነታት ክፍጠር ተላብዮም። ኣብ ዞባ ማእከል ንኡስ ዞባ ሰረጀቓ ኣብ 2008 ዝተጀመረ ኮማዊ ፕሮጀክት ጽሬት ድሮ ካብ 28 ዓድታት እተን 26 ምሉእ ብምሉእ ከም ዝተተግበሮ ገሊጹ። እዚ ዝተገልጸ ነበርቲ መቐርካን ዘሰላስልዎ ፕሮጀክት ንምምራቕ ብ3 ታሕሳስ ኣብ ዝተኻየደ ስነ ስርዓት እዩ። ብመሰረት ዝቐረበ ጸብጻብ ኣብ ዓዲ መቐርካ 174 ስድራ ቤታት ዓይኒ ምድሪ ከም ዝሃነጻ ተፈሊጡ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ኣብ ዝሃቦ ሓበሬታ፣ ንሓረስቶት ኣብ ጽሬት ማይን ኣተሓሕዝኡን፣ ጽሬት ገዛን ከባብን፣ መግብን ኣተዓቓቕብኡን፣ ውልቃዊ ጽሬት ኣተሓሕዛን ኣተኣላልያን ጓሓፍ ዘተኮረ ኣስተምህሮታት ከም ዝተዋህበ ብምሕባር፣ ዛጊት ብዝተሰላሰለ ስራሓት ኣብ 88 ዓድታት ዞባ ማእከል ኮማዊ ዓይኒ ምድሪ ተሃኒጹ ልዕሊ 24,000 ስድራ ቤታት ተጠቀምቲ ኮይነን ምህላወን ኣብሪሁ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ እቲ መደብ ኣብ ዝበዝሓ ዓድታት ንኡስ ዞባ እኳ ይተግበር እምበር፣ ሓረስቶት ነቲ ዝሃነጽዎ ዓይኒ ምድሪ ብግቡእ ንኽጥቀሙሉ ሓያል ጎስጓስን ምክትታልን ክግበር ኣዘኻኺሩ። ጨንፈር ሚኒስትሪ ትምህርቲ ዞባ ዓንሰባ መስርሕ ምምሃርን ምስትምሃርን ንምሕያል ዝዝቲ ርክብ ኣብ ከተማ ከረን ኣካይዱ። እቲ ርክብ ኣብዚ ዓመተ ትምህርቲ ዝተጨበጡ ዓወታት ዝዕቀበሉን ዘጓንፉ ብድሆታትን ሕጽረታትን ዝተለልዮም ዝእረሙሉን ኩነታት ንምፍጣር ዝዓለመ እዩ። ሓላፊ እቲ ጨንፈር መምህር ሓጎስ ኣድሓና፣ ዝካየዱ ርክባትን ገምጋማትን ብምልውዋጥ ተመክሮ ነቲ ሓለፍቲ ትምህርቲ ኣብ ቦታኦም ዘካይድዎ ርክብ ንምዕማቑ ኣገዳስነቱ ዕዙዝ ምዃኑ ሓቢሩ። ኣብቲ ኣኼባ ሎሚ ዓመት መምህራንን ተምሃሮን ኣብ ግቡእ ግዜ ብምርካቦም መስርሕ ትምህርቲ ኣብቲ ዝተመደበሉ ዕለት ከም ዝተጀመረ፣ ናውቲ ትምህርቲ እውን ኣብ እዋኑ ንተጠቀምቲ ከም ዝተዓደለ፣ እዚ ድማ ኣብ መስርሕ ምምሃርን ምስትምሃርን እወታዊ ጽልዋ ከም ዝነበሮ ተሓቢሩ። ተሳተፍቲ ኣብ ካልኣይ ደረጃ ዝረአ ዋሕዲ ኣብያተ ፈተናን ዋሕዲ ሰደቓታትን ከምኡውን ጽበት ክፍልታት ካብ ቀንዲ ብድሆታት ናይተን ኣብያተ ትምህርቲ ምዃኑ ብምግላጽ፣ ዑደት ሱፐርቫይዘራት ቀጻልነት ክህልዎ፣ ናይ ስነ ምምህርና ስልጠና ኣብ ዞባታት ዝወሃበሉ ኩነታት ክጣጣሕ ዝብሉን ካልኦትን ርእይቶታት ኣቕሪቦም። ኣብ ኣፍዓበት ናይ ተጠቃምነት ዕለቶም ዝሓለፈ ንመግቢ ዘገልግሉ ሃለኽቲ ኣብ ቅድሚ ዝምልከቶም ኣካላት ከም ዝተቓጸለ ወኪል ኤሪና ካብቲ ቦታ ሓቢሩ። እቲ ኣብታ ከተማ ኣብ ዝርከባ ትካላት ንግዲ ብዝተገብረ ምቁጽጻር ዝተረኽበ ሃለኽቲ፣ ሕሩጭ ጸባ፣ ዘይቲ፣ ብሽኮቲ፣ ቸኮላታ፣ ማስቲካን ካልእን የጠቓልል። ኣብ ምምሕዳር ከተማ ኣፍዓበት ሓላፊት ሕግን ስርዓትን ወይዘሮ ኣምና ሓሚድ ንኤሪና ኣብ ዝሃበቶ ሓበሬታ፣ እቶም ነቲ ንብረት ሒዞም ዝጸንሑ ወነንቲ ትካላት ዝግባእ ሕጋዊ ስጉምቲ ከም ዝተወስደሎም ገሊጻ። ብዝካየድ ዘሎ ቀጻሊ ክትትል ኣብ ንኡስ ዞባ ኣፍዓበት ተርእዮ ናይ ተጠቃምነቱ ዝወደቐ ሃለኽቲ ካብ ግዜ ናብ ግዜ እናነከየ ይመጽእ ከም ዘሎ ተፈሊጡ።